ሰላም ተኸታተልቲ ኮራል ሚድያ። ምኽንያት እዚ ክቡር ሃይማኖታዊ በዓል፣ በዓለ ትንሳኤ፣ ኮራል ሚድያ ንዓኹም ዘሐጉስን ዘዘናግዕን መደባት ቀሪብና፣ ተዘክሮታትኩም ድሕሪት እናመለስና ንኣውዳመትኩም ከነጸብቕ ተዳሊና ኣለና እሞ፣ ላይክ፣ ሼር፣ ሳብስክራይብ ብምግባር ክሳብ መወዳእታ ምሳና ክትጸንሑ ዕድሜና እዩ። ድሕሪ ዝሓጸር መሰጋገሪ ክንምለሰኩም ኢና። ትቐርብ ዝነበረት መደብ መዳህለል ጋሻ ትብል ንጋዜጠኛታት ኤሪ ቲቪ ስነ ጥበባዊ ሚካኤል ኣዶናይ ካብ ዘዳህለሎም ዝተወስደ ዘስሕቑ ክፋላት ሒዝናልኩም ኢና መጺና ዘለና። እስከ ብሓንሳብ ንስሓቕ። ሰላም ዝኸበርኩም ተዓዘብቲ፣ ኣብ ናይ ሎሚ መደብና ንቀባኢ ሚካኤል ኣዶናይ ምሳና ኣሎ። ሕራይ ቀባኢ ሚካኤል ኣዶናይ፣ ብስም ተኸታተልቲ ነመስግን። ኣብቲ ሞያኻ ኣተኪርና ኢና እዚ ቃለ መጠየቕ ነካይዶ ዘለና። ሕራይ ብኸመይ ኢኻ ጀሚርካዮ እዚ ቅብኣ? ክንደይ ዝኸውን ቅብኣታት ኣዳሊኻ ኣለኻ? ቅብኣታት ዘዳለኽዎ ቅብኣታት ብጣዕሚ ብዙሕ እዩ። ናይ ርሳሱ፣ ናይ ማይ ሕብሩ፣ ናይ ዘይቲ ሕብሩ፣ ናይ ኣክረሊኩ፣ ናይ ዝተፈላለየ ብዝተፈላለየ ሚድየም ዝተሰርሐ ስነ ጥበባዊ ፍርያት ብጣዕሚ ብዙሕ እዩ። ብቁፅሪ ብኣሃዝ ግን ክንድዚ እዩ፣ ካብዚ ንካብዚ ይበፅሕ ክብል ብኣሃዝ ክዛረብ ምስቲ ብዙሑ ፅግም ይብለኒ እምበር ብጣዕሚ ብዙሕ እዩ። ግምታቱ የብልካን? ኣይከ ንሰብ ምግጋይ እሞ እንታይ ቁም ነገሩ ዮናስ? መታን ግምት ክነግር ክብልሲ ኣፀቢቑ ዝተጋነነ ወይ ኣፀቢቑ ንታሕቲ ገፁ ዘንቆልቆለ ኣሃዝ እንተነገርኩ ፅቡቕ ኣይተዳለኹሉን ከዓ። ለካሲ ብዙሕ ግዜ ጋዜጠኛታት ከምኡ ዝኣመሰለ ዓይኒ ኣንቁር ዘብል ሕቶ ስለ ዘይሓቱኻ ማለት ቀጥታ ዝኾነ ነገርስ ኣይተዳልየሉን ኣይፈልጥን። ኣብዚ ዓውዲ እዚ ብልክዕ ንክንደይ ዓመታት ኢኻ ነጢፍካ? ምናልባት ብዝሒ ስለ ዘለዎ ክኸውን ይኽእል እዩ። እቲ ዝነጠፍካሉ ዓመተ ምህረት ነዊሕ ስለ ዝኾነ ክኸውን ይኽእል እዩ። እቲ ብዝሒ ብኡ መጠን ክትፈልጦ። ጠባኣይ ዝኾንኩሉ ግዜ ማለት ከምዚ ፕሮፌሽናል እንብሎ ድሒሩ እዩ። ግን ከም መኣስ ስእሊ ጀሚርካ እንድሕር ትብለኒ ኣለኻ ኮይንካ ግን ከም ወዲ 6 ወዲ 7 ዓመት ኣቢለሲ ስእሊ ጀሚረ ኣለኹ። ቅድሚ ትምህርትን ቅድሚ ትምህርቲ ዝነበራ ውሕዳት ከም ዝልበይ ዝፈለጥኩሉ ግዜን ትምህርቲ ምስ ኣተኹ ከዓ ዝያዳ ኣነ ዝዝክሮ፣ እቲ ኣነ ዘይዝክሮ ግን ዓበይቲ ኣሕዋተይን ወለድን ዝብልዎ፣ ኣነስ ብንእሽተይ ከለኹ ከምዚ ምትሕንጣጥ ይፈቱ ከም ዝነበርኩስ። ወዲ 6 7 ብንእሽቶኻ ኢኻ ጀሚርካ። ዝጀመርካላ ዕድመ ካብ ነገርካናሲ፣ ሕጂ ወዲ ክንደይ ዓመት ኣለኻ ሚካኤል? ስምዓን ደበሳይ፣ እንታይ ዕድመ ማለት? ምስ ቅብኣ፣ ምስ ወረቃቅቲ ሒዘ ኣብነት ዝኾነኒ ሒዘ፣ እንታይ ድዩ እዚ ቃለ መጠይቕ ብቐንዱ? እዚ ቃለ መጠይቕ ዝያዳ ኣዝዩ ውልቃዊ ክኸውን ኣለዎ ድዩ? ኣነ ምስ ቅብኣን ስነ ጥበባዊ ስርሓትን ዝተኣሳሰር ቀጥታዊ ሕቶታት ክምልስ እምበር፣ ወዲ ክንደይ ጀሚርካ ኢልካንስ እንታይ ኣድላይነቱ? ኣድላይነቱ ንገረኒ እሞ ክምልስ። ከም ስነ ጥበባዊ፣ ስነ ጥበባዊ ኩሉ ግዜ ናይ ህዝቢ እንድዩ። ብዛዕባኻ ብዙሕ ነገር ክፈልጥ ሰብ ከዓ ዘለዎ መስለኒ። ስለዚስ ኣገዳስነቱ ልዑል እዩ። ከም ዓብዪ ስነ ጥበባዊ ናይዚ ሃገር፣ ከም ስነ ጥበበኛ እንተፈለጠካ ፀገም ዘለዎ ይመስለኒ። ይቕረታ ግበረለይ፣ ምስ ቅብኣ ዝተኣሳሰር ዝኾነ ነገር ክምልስ ድልው እየ። ኣገዳስነታ ስለ ዘይተረኣየትኒ ፍቓደኛ ኣይኮንኩን ዕድመ ክነግር። ኣራይ ኣቶ ሚካኤል፣ ደሓን ካብ ዘይነገርካና ምናልባት ንሰግራ ኢና እታ ሕቶ ማለት እዩ። ቀጥታ ኢና ኣብ ቅድሚ ህዝቢ ቀሪብና ዘለና። ህዝቢ ካባኻ ብዙሕ ሓበሬታ፣ ብዙሕ መልሲ እዩ ዝጽበ። ከም ስነ ጥበባዊ ወላ እኳ ሕቶታተይ ኣቐዲመ እንተዘይረኣኹኻ ማለት ሲ ዘዕግብ መልሲ ክትበኒ ጽቡቕ እዩ ሚካኤል። ብሓፈሻ ኸ ናይ ዓድና በቲ ሞያኻ መጠን ማለት እዩ፣ ብዛዕባ ሃገርና እቲ ደረጃ ኣብ ከመይ ኩነታት ኣሎ ኢልካ ኢኻ ክትዛረበሉ ትኽእል? ብዙሓት ንኣሽቱ መንእሰያት ኣብ ቅብኣ ዘድህቡ ይፈርዮም ይረኣዮም፣ ዓበይቲ እውን ኣለዉ። ንክልቲኡ ከም ድልድል ኮይኖም ንክልቲኡ እውን ዘተኣሳስሩ ኣለዉ። ብሓፈሻ ግን እቲ ደረጃ ኣብ ከመይ ኩነታት ኣሎ? ይምዕብል ድዩ ዘሎ? እንታይ ርእይቶ ኣለካ ኣብዚ? ኣነ ቅድሚ ብዚ ኣቲና ምዝራብና እውን ኢሳያስ ዘብለካሲ፣ ኣነ ብዛዕባ ነፍሰይን ተመክሮይን ክዘራረብ እምበር ብዛዕባ ጠቕላላ ናይ ሃገር ደረጃ ገለ ክብል ዘይተደለኹሉ ነገር እዩ። ተታት ብሓሳባት እንሪኦ ከዓ ኣብ ትስፉው ዝኾነ ደረጃ እንተበልናሲ ዝሓሸ መልሲ ይመስለኒ። ትስፉው ክትብል ከለኻ ሕጂ ከመይ ማለት? ተባባዕ ድዩ ጅምር ድዩ ዘሎ? ከመይ ጅምር ድዩ ኣሎ ማለት? ትስፉው ክትብል ከለኻ ሕጂ ኣብ ትስፉው ክትብል ከለኻ ዝያዳ መብርሂ ዝደልዩ ኮይኑ ስምዓኒ ተኸታተልቲ። ላላ፣ ሕጂ ድዩ ትስፉው ዝጅምር ዘሎ ትብል ኣለኻ። ኤርትራ ሓዳሽ ሃገር እያ እምበር ጥንታዊ ስልጣኔ ዘለዎ ከመይ ዝበለ ከባቢ እኮ እዩ። እዚ ኣትስሕቶ ኢኻ ይብልን እየ። ሕጂ ናይ ከም ስነ ጥበባዊ መጠን። ናይ በዓቲ ቅብኣታት ከይተረፈ ዘለዋ ሃገር እኮ እያ። እሞ ከመይ ማለትካ እዩ እጀማምር ድዩ ዘሎ ክትብለኒ? እወ፣ እቲ ናይ ቅብኣ፣ ኣብ ቅብኣ ኮይና ንዛረብ ዘለና። ቅብኣ እንዲሞ ናይ በዓቲ ቅብኣታት ንብሎ ዘለና እኮ ባዕሉ ካብ ርእሱ ጀሚርካ እውን ቅብኣ እኮ እዩ። ምናልባት ሕጂ እጀማምር ድዩ ዘሎ ኢልካኒ እሞ ኣነ ከምኡ ኣይበልኩን። ንዓይ ምስኮት ከይትገብረኒ። ኣነ ቀጀማምር ኣሎ ይበልኩኻን። ኦኬ። ሕራይ፣ ቀባኢ ሚካኤል ኣዶናይ፣ ኣዚኻ ትፈትዋ ስራሕ ካብዘን ኩለን ዝሰራሕካየን ኣርእስታን ዘላቶ ቦታን ትዝክሮ ዶ? ወይ ብዛዕባ እንታይ ክትብለና ትኽእል? ሓቂ ዘረባ ቁሩብ ክብድ ኢለ እያ እንተ እዛ ሕቶ ከቢዳ ኣላ? ማለት ላ፣ ላ፣ እሱ ዘይተረዳእኒ ክትደግመለይ ኢኻ ሓሲብካ፣ ክትደግመለይ ኢለ ኣይኮንኩን። ክትምልሳ ግን ክብድ ትብል። ተረዲእኒ። ሕቶ እየ ዝበልኩሞ። እሞ ክንሓልፋ ወላ? ላ፣ ላ፣ ንዓኣ ዝኸውን ሓፂር መልሲ ኣለኒ። ንኩለን ብማዕረ ፈትወን ይብለካኒ። እሱ ሓሶት እዩ። ነዚአን ጥራሕ እየ ዝፈቱ ከዓ ኣይብለካን። ንሱ እውን ማዕረ እቲ ቀዳማይ ልክዕ ስለ ዘይመስለኒ። ኣኺልዋ እታ ስለዚ፣ መልሲ? እወ፣ ርጡብ መልሲ የብለይን። ጽቡቕ። ይቕረታ፣ ይቕረታ። ሕራይ ቀባኢ ሚካኤል ኣዶናይ፣ ኣብ ሃገርና እቲ ዝውቱር ቅዲ ኣሰኣእላ እንታይ እዩ? ዝውቱር ዝበሃል። እና ሓንቲ ሕቶ ቀሪብካለይ ነርካ፣ ምስ ደረጃ ቅብኣ ኣብ ሃገርናስ ከመይ ኣሎ ኢልካ። ሕጂ ብዛዕባ ነፍሰይ ትሓተኒ እንድሕር ኣለኻ ክምልሰልካ ክእል እየ። ቅድሚኡ ግን ቅዲ ገለ ክንብል ከለና ብለካ እዚ ከምዚ ብእግራይ ዕቑባይ ዝኾነ ኣብ ኣፉ ዝጸንሖ ዝዛረቦ ኣይኮነን። ቅዲ እንታይ ማለት እዩ ብቐንዱ? ሓንሳብ፣ ሓንሳብ። እንታይ ኢና ክንገብር መስለካ? እተን ቤዚክ ዝኾና ኢና። እተን ላ ብለካ ሲ ኣነ ከዓ ክርዳእኒ ኣለዎ ምሽ? እተን ቤዚክ ዝኾና እየ ክሓተካ ክብለካ ከለኹስ፣ ንስኻ ከም ስነ ጥበባዊ ክንዲ ዝኣክል ብዝሒ ኣለኒ፣ ክንዲ ዝፍሬ ገለ ገለ ዝብል። ልክዕ ቁፅሩ ዘይፈልጦ ምኽንያት እወ፣ ኣለኹም። ድሕሪ ዘይትፈልጦ ገምጋም ክትበኒ። ገምጋም እውን ንገምጋም ኢልና ነዛ መዓልቲ ነዛ ምሸት እዚኣ ክንብል ንዓኻ ጋግየ ንኻልእ ተጋገኹ እንታይ ቁም ነገር ኣለዎ? ኣብቲ ክምልሶ ባህ ዘይብለኒ ነገራት ክሰግሮ ይኽእል እንደ ኢሳያስ? እንታይ መስለካ? ከምዚ ክልቴናስ ይኽእል ድያ ኣይኽእል? ንወሃሃድ ማለት እየ። ተረዲእካ ኣሎ በሃላይ? ንወሃሃድ ከምዚ እኮ ኣነ ንስኻ ኣብ ሻሂ ኮፍ ኢልና መኣስ ነዕልል ኣለና? ዝዝርጋሕ እንዲና ንዛረብ ዘለና፣ ብዛዕባ ዝዝርጋሕ ስራሕ። ስለዚ ሲ ኣነ ምሳኻ ክዛረብ ከለኹ ምስቲ ዝገፍሐ ተዓዛባይ ይዛረብ ከም ዘለኹ ገይረ ክግምት ከዓ ይግብኣኒ ይመስለኒ። ምሽ ከምቲ ንስኻ ንዓይ ክትሓተኒ ከለኻ ከምኡ ትግምት። ስለዚ ሲ ቅዲ ገለ ብዛዕባይ ክንዲ ትሓተኒ ሲ ብዛዕባ ሃገርን ብዛዕባ እንድሕር ተዳሊኻሉ መፂኻ እኮ ብዛዕባ ሃገር ክትዛረብ ትኽእል፣ ብዛዕባ ዞናኻ ክትዛረብ ትኽእል፣ ብዛዕባ ሃገር ክትዛረብ ትኽእል። ግን ለካሲ እቲ ክምልሶ ዝኽእል ነገር ክምልስ እየ። እቲ ክምልሶ ልክዕ ኮይኑ ዘይመሰለኒ ከዓ እንታይ ክንገብር ኢና መስለካ? ሕጂ ክንጅምራ እንዲና እንደገና። ሕጂ እውን ናብተን ቤዚክ ዝኾና ኢና ክንዛረብ። ከም ብሓድሽ ክንጅምራ ኢና። ሚካኤል፣ ሕጂ እውን ናብታ ናይ ብዝሒ ክዛረበካ እንዴ፣ ከም ስፍሕ ዝበለ ከም ምዃኑ መጠን ገለ እናገለጽካ። እሞ ግን ከመይ ቢለ ስቕ ኢለ ግምት ክዛረብ እሞ? ክተረድኡለይ ቁሩብ? እንታይ እብለካ ርዳእኒ እኮ እዩ፣ ትግርኛ ኢኻ ትዛረብ ዘለኻ። ኖ፣ ኖ፣ እንታይ ኢሳያስ ማለት እዩ መስለካ? ብኸመይ ቢልካ ተረድኡለይ ዶ ትብል? ዘይርዳእኒ ቋንቋ መኣስ ትዛረብ ኣለኻ? ክንደይ ፍቕዲ ቅብኣታት ኣፍሪኻ ትብለኒ ኣለኻ? ፍቕደ ይኽእልን እየ። ጽቡቕ እዩ፣ ከምኡ ብዙሕ እዩ፣ ገምጋም እሞ ኢለካ ክትብለኒ እንዴ? ትኽእል ኢኻ፣ ከምኡ ደኣ ገለ ኢለካ ማለት እንዴ? እዩ። ሕጂ ኸኣ ናብኡ ንምለስ እብለካ ሲ። ደሓን ሚካኤል፣ ሕጽር ዝበለት እያ፣ ናይ 10 ደቂቕ ገለ ኣይትኸውን እያ። ኣብ ከም ዝበልካዮ ጽቡቕ ኣለኻ፣ ኣብ ናይ ውልቅኻ ዝያዳ ኣተኪረ ክሓተካ እየ። ቤዚክ ዝኾነ ከም ዝበልኩኻ ግን እቲ መሰረታዊ ነቲ ሰብ ዘድልዮ ማለት እዩ። ክንጅምራ። ክቡራት ተዓዘብቲ፣ ንሎሚ ሒዝናልኩም ቀሪብና ዘለና ውሩይ ስነ ጥበባዊ ሚካኤል ኣዶናይ እዩ። ሚካኤል ኣዶናይ፣ ዕድሜና ኣኽቢርካ ናብ ስቱድዮና ብምጻእካ ብስመይን ብስም ተዓዘብትን ኣመስግን። ንሎሚ ሕጽር ዝበለ ዕላል ብዛዕባ ድሕረ ባይታኻ ኣተኪርና ክንዛረብ መሪጽና ኣለና። ከም መእተዊ ክኾነና፣ ሚካኤል ኣዶናይ መን እዩ ንዝብል ሕቶስ ድሕረ ባይታኻ እንታይ ይመስል? ተዓዘብቲ ክትገልጸልና። ረ የቐንየለይ ኢሳያስ፣ ከምቲ ንደግማ ኢና ዘለና፣ እንድዒ ዝቑረጽ ይቑረጽዎ፣ ግን ብምስጋና ክጅምሮ። እንቋዕ ከምዚ ዝኣመሰለ መደብ ተታሒዙ ኣብ ሕቶ ክቐርብ፣ ነቲ ዘቕረብካለይ ሕቶ ከኣ ምቕልል ኢለ ክምልስ ዕድል ብምርካበይ የመስግን። ሚካኤል መን እዩ እንድሕር ኮይኑ፣ ቀባኢ እዩ። ፒሪየድ። ድሕረ ባይታኻ ሕጽር ኣብል። ድሕረ ባይታ ተልካ ኣነ ከም ዝመስለኒ ዝሓጽርን ዝነውሕን ብነብሱስ ነዊሕ እቲ ድሕረ ባይታ። ንሰምዓኹን ንዓኻኹን ንዝኾነ ነዚ መደብ ዝከታተላ ክንዲ ነሰልክዮ፣ ኣብ እገለ ዝብልዎ ከባቢ ክንድዚ ዓመተ ምህረትን ወርሓትን ተወሊደ፣ ድሓር ኣብዚ ትምህርቲ ጀሚረ፣ ድሓር ከም ዝገበርኩ፣ ከም ዝገበርኩ ምስቲ ሒዝናዮ ዘለና ርእሲ እውን ብዙሕ ዝኸይድ ኣይመስለንን። ከም ኣብ ቅብኣ ሓሳባትካ ብምሉኡ ብሕብሪ ኢኻ ክትገልጽ ትኽእል። ምኽንያቱም ቅብኣ ናይ ሕብሪ እዩ ክንብሎ ንኽእል። እቲ ንስኻ ዝያዳ ተዘውትሮ ወይ እውን ዝማርኸካ፣ ሰላም ዝህበካ ክኸውን ይኽእል። ዝያዳ ተዘውትሮ ሕብሪ እንታይ እዩ? ኣብ ከመይ ኩነታት ከ ትጥቀመሉ? ኣነ መቸም ኣብ ዝኾነ ኣጋጣሚ እዚ ከምዚ ዝኣመሰለ ቃለ መሕትት ፋልማይ ኣይኮነን። ኣነ ቀባኢ እየ ደኣ በልኩ እምበር፣ ኣነ ብሕብርታት ሓሳባተይ ይገልጽ ኢለ ኣይፈልጥን እየ። ከምኡ ክብል ዝሰማዕክዎ ግዜ ወይ እዋን እንተልዩ ከኣ እንተዘኻኺርካኒ ጽቡቕ እዩ። ስለ ዝበልካ ኣይኮነን ሚካኤል። ላ፣ እንታይ ኢኻ ትብለን ዘለኻ ደበሳይ? ንስኻሲ ሓሳባተይ ብሕብሪ ይገልጽ ኢኻ ትብል። ኖ፣ ኖ፣ ኣይኮነን። እንታይ ኢኻ ዝበልካ? ከም ቀባኢ ሕብሪ ጌርካ እንዲኻ ትቐብእ። ብሕብርታት እንዲኻ ትጥቀም፣ መሳርሒኻ፣ እቲ ቀንዲ መሳርሒ ናትካ። ግን ሓሳባተይ ብሕብሪ ጥራሕ ኣይኮንኩን ዝገልጽ። ኖ፣ ሓሳባት ሰብ እየ፣ ንስኻ ጸሓፋይ ኢኻ። ብልክዕ ሚካኤል። ጸሓፋይ ኢኻ፣ ግን ብቓላት ኣብታ ሞያ ንዛረብ ስለ ዘለና እየ። ኣብታ ሞያ ንዛረብ ስለ ዘለና እየ። በታ ቅብኣ ስለ ንዛረብ ዘለና ሲ፣ እምበር ሓሳባትካ ደኣ ከም ሰብ ሚካኤል ደኣ ሰፊሕ ክትገልጽ ትኽእል፣ ካልእ ነገር ክትገብር ትኽእል እምበር። ኣብኣ ግን ነታ ዝደለኻያ ነገር ብሕብሪ ስለ ተነጽራ ከም ሰኣላይ ሲ ሓሳባትካ ብሕብሪ ኢኻ ትገልጽ ከም ሰኣላይ ስለ ዝበልካ እየ፣ ኖ? ከም ሰብ ከ ሓደ ሞያዊ ብርግጽ፣ ብርግጽ። በቲ ሞይኡ ነቲ ከም ውሁብ ወሲደ እየ ንዕኡ። ንዕኡ ከም ውሁብ ወሲደ እየ። ከም ሰብ ከይነገርካኒ ከመይ ገይረ እፈልጥ ኣነ ከም ውህብ፣ ከመይ ጌርካ ሒዝካዮ ከም ዘለኻ ትሓቶስ ከመይ ገይረ እፈልጥ ደበሳይ? ከም ሰኣላይ ሲ ሓሳባትካ ብሕብሪ ኢኻ ትገልጽ ኢኻ ትብለን ዘለኻ። ከም ሰብ ከ? ካልእ ገጽ ናይ ህይወትን ካልእ ተመክሮ የለን። ሓሳባተይ ብሕብሪ ትገልጽ ጸሓፋይ እኮ ኢኻ ሚካኤል። ብምቕባእ ጥራሕ ዘይኮነ ደራሲ እውን እኮ ኢኻ። ላ፣ ንሱ ግን ኣብታ ቅብኣ ኣቲና ንዛረብ ስለ ዘለና እምበር፣ ብሉጻት ድርሰታት እውን እኮ ኣለዉኻ፣ ሓሳባትካ ዝገለጽካሎም። ምስ ሰባት ጽቡቕ ናይ ምርዳእ ክእለትን ናይ ምግላጽ ዓቕምን ከም ዘለካ ጸቢቐ እፈልጥ። ግን ኣብቲ ቅብኣ ኣብ ትጥቀመሉ እዋንሲ ዝያዳ ነየናይ ሕብሪ ትፈቱ ክትቀብእ እንከለኻ ማለት እየ። ክስታይ እንተሓተቱኻ፣ ላ፣ እቲ ሕቶና ደሓን ኣጋጣሚ ክስታይ ስለ ዝኾነ፣ ንስኻ ደራሳይ ኢኻ። ነየነይቲ ቃል ልዕሊ ኩለን ቃላታት ትፈቱ እንተተባሃልካ እንታይ ምመለስካ? ንዕኡ ዝመስል ሕቶ ትሓተኒ ከም ዘለኻ ትስሕቶ ይብልን እዩ። እወ። ደራሳይ ብቓላት እዩ ሓሳባቱን ዛንትኡን ዝነግር፣ ምሽ? ብርግጽ። ቀባኢ ከኣ ከምቲ ናትካ ኣገላልጻ ቃል ብቓሉ ክወስዶ ብሕብርታት እዩ መልእኽቱ ዝልእኽን ዝገልጽን ትብል ኣለኻ እሞ፣ ንስኻ ካብ ኩለን ቃላታት ነየነይቲ ቃል ትፈቱ? ሕጂ ስለምንታይ ካብ ኩለን ሕብርታት ነየነይቲ ሕብሪ ትፈቱ ትብለኒ? ሕብሪ እንታይ ይመስለካ ሚካኤል? ሕብሪ ርኢኻ፣ ብዓይንኻ ርኢኻ ትገልጾ ወይ እውን ንስኻ ቃላት ሓሳባትካ ትርድኦ እንድዩ። ቃላት ኣዝዩ ሰፊሕ እዩ ሚካኤል። ሕብሪ እውን ኣዝዩ ሰፊሕ እዩ። ርድኣኒ። ኣይተጽብቦ። ሕብሪ እውን ኣዝዩ ሰፊሕ እዩ። ሕብሪሲ ከምቲ ንስኻ ኣጽብብ ኣቢልካ፣ ከምዚ ገለ ሰባት ኣጽብብ ኣቢሎም ክሕዝዎ ዝደልዩ ነቲ ሞያን ኣረዳድኡን፣ ሕብሪ እውን ብቐሊሉ እኮ ኢኻ ትሪኦ ዘለኻ። ካብ ቃላት ዝዓሙቕን ዝሰፍሕን፣ ክንዲ ብሽሕ ቃላት ሓሳብካ ትገልጽ፣ ብሓንቲ ስእሊ ንኹሉ ተርክበሉ ኢኻ ክበሃል ሰሚዕካ ኣይትፈልጥን? እፈልጥ። እሱ ስለ ዝኾነ እየ ሕጂ። እሱ ስለ ዝኾነ ቃላት ኣዝዩ ሽሕ ቃላት ክትጥቀም ከለኻ ኣብ ስእሊ ዝተወሰነ ነገር ጌርካ ክትገልጽ ትኽእል ኢኻ። ካብዚአን ሕጂ ደስ ትብለካ ነገራት ኣየንቲ እያ ንምባል እዩ። ምናልባት ከምዚ፣ ከመይ ተረዲእኻኒ ከም ዘለኻ ኣይተረዳእኩኻን፣ ሚካኤል፣ ኣነ ቁሩብ ኣይተረዳእኩኻን። ኣግረሲቭ ኮንካ ካብ ኩለን ቃላት ነየነይቲ ቃላት ትፈቱ? ክትቀብእ ከለኻ ማለት እዩ። ከቢዳትካ ዶ ከምኡ ምስ በልኩኻ? ካብ ኩለን ቃላት ባዕልኻ እኮ መሊስካለይ ንዓይ ደኣ። ምኽንያቱ ካብ ሽሕ ቃላት ሓንቲ ስእሊ ዝያዳ ትገልጽ ኢልካኒ እሞ፣ እወ። እታ ስእሊ ከዓ ብሕብሪ እያ። ሕጂ ኣብቲ ሕብሪ ዝያዳ መሳጢ ዝኾነ ነገራት ኣሎ። መታን እዛ ሕቶ ክንሰግራ ሓንቲ ዝኾነ ሕብሪ ክነግረካ ኖ፣ ኖ። ትጽበየኒ የለኻን። ከምኡ እንተዘይኮይና ኣብኣ ዲግ ኣይንግበር፣ ኪንኡ ኣይንኺድ። ኣነ መልሰይ ብዛዕባኣ ነጊረካ እየ ደበሳይ። ብዛዕባ እዛ ንዛረበላ ዘለና ኣርእስቲ ሓሳብካ ብሕብሪ ኢኻ ትገልጽ ዝበልካዮ ሓደ ተጋጊኻ፣ ነታ ጌጋ እውን ኣይተቐበልካንን። ኣነ ከም ሰብ ብቃላት፣ ብስምዒት ገጽ፣ ብወስታታት ኣእዳው ከም ዝኾነ ሰብ። ግን ሓሳባትካ ብሕብሪ ኢኻ ትገልጽ ኢልካ ከተብለኒ ከለኻ ና፣ እሞ ቅንጭል ኣቢልካ ዘለኻ ተጋግየ ተኾይነ ክቕበላ እየ ኣብቲ ናተይ ኣተሓትታ ማለት እዩ። ግን ሰኣላይሲ ሕብሪ እቲ ቀንዲ መሳርሒኡ ስለ ዝኾነ ዝያዳ ንዕኡ ዝምስጦ ነገራት ክህልዎ ስለ ዝኽእል ኣየንቲ ሕብሪ ትፈቱ ንምባል እየ እምበር ካልእ ኣይኮነን። ከም ሰብ ሓሳባትካ ብኻልእ መንገዲ ክትገልጽ ዘይትኽእል ኢኻ ዝብል ዘስምዕ እንድሕር ተዛሪበ ቅሬታ ኣዝየ ከም ዝተጋገኹ ወስዳ። ስለዚ ኣብዚኣ እያ እዛ ሕቶይ ማለት እዩ። ማይክ። እምበኣር፣ ሰማያዊ፣ ብጫ፣ ቀጠልያ ክብለካ ይኽእል እየ፣ ይቕረታ። ሕራይ ሚካኤል፣ ከም ንዛረበሉ ዘለና፣ ብዙሕ ቅብኣታት ኣለካ። ኣብ ቅብኣ ጥራይ ዝያዳ ኢኻ ትነጥፍ እሞ ስለምንታይ ቅርጻ ገለ ዘይትፍትን? ቅርጻ ከም ዘይፍትን ከመይ ቢልካ ፈልጥካ ደበሳይ? ኣይረኣኹልካን መስለኒ ቅድሚ ሕጂ። ስቱድዮ በጺሕካኒ ትፈልጥ? ወል፣ ወላ ኣይብጻሕኩ እምበር ዝያዳስ ብቅብኣ ኢኻ ፍሉጥ። ከምኡ ክትብል ክቕበለካ ክእል እየ። እወ፣ እወ። ቅርጻ ኣይትፍትንን ኢኻ ትብል ግን ኣበይ እብለካ ሲ፣ ከምኡ ክበሃል ልክዕ ኣይመስለንን። ዝያዳ ብቅብኣ ኢኻ ትደፍእ እንተበልካኒ ክንረዳዳእን፣ ላ፣ ግን ከመይ ከም ዝቐረብካ ትሓቶ ርኢኻዮ? ርኢኻዮ? ቀሊብካ ላ፣ ቀሊብካ ላ። ብጣዕሚ ስታይ ኮንካኒ ኣለኻ ሚካኤል ሓወይ፣ ማለት ሲ፣ ተኣፊፍካኒ ኣለኻ፣ ከመይ ምዃና እታ ነገር። ኣነ ንባዕለይ ሲ፣ እዚ ሕቶታት እንታይ ከም ዝሕተትን ከመይ ምዃኑን ኣይፈልጥን እየ። ቀጥታ ኣብ ላይቭ ኣለኻ እየ ተባሂለ። ስለዚ ክትሓተኒ ከለኻ ከኣ ሲ፣ ልክዕ ክሕተት ከኣ ከም ዘለኒ ክሓተካን ጽቡቕ፣ ሕጂ ነታ ሕቶይ እኮ መሊስካለይ። ከም ዘይፍትን ብኸመይ ፈሊጥካ ተልካኒ፣ ትፍትን ኢኻ ትስእል። ስለምንታይ ኢኻ ዘይትፍትን እኮ ኢኻ ኢልካኒ። ኣይረኣኹልካን ስራሕ ኢልካ። ዋ፣ ስደይ በጺሕካ ትፈልጥ ዲኻ ኢለካ፣ ኣይበጻሕኻን። እንድሕር ነዚአን ክልቲአን ዘይገበርካየን ከመይ ቢልካ ቅርጻ ከም ዘይፍትን ሓደ ውዱእ ነገር ዝያዳ ብቅብኣ ስለ ዝፈልጠካ ሚካኤል። ብቅብኣን ብድርሰትን ከምኡ እንተትብለኒ ብድራማን ስለ ዝፈልጠካ። ክርድኣካ ክእል እየ። ከምኣ እንድሕር ኢልካኒ ክርድኣካ ክእል እየ። ብቅብኣ እያ። ነዚኣ ትኸውን መልሲ ኸኣ ምሃብኩኻ፣ ምሃብኩኻ። ግን ቅርጻ ክትበኒ ጽቡቕ። ክትበኒ እንደ ደልየ ደኣ ምሃብኩኻ ድዩ ገለስ ናይ ኣብ ቅርጻስ ኣይትፍትንን ኢኻ ኣይትብልን ኢኻ። ከይፈለጥካ ንሓደ ሰብ ሞይኡን ውሽጡን ዝፍትኖን ዘይፍትኖን ዝያዳ ኣብዚ ትጸቅጥ ኢኻ ክበሃል ይከኣል እዩ እሞ፣ ነታ ዝተጋገኸያ ኣነ ተለይተጋገየ ህዝቢ ኤርትራ ብዙሕ ሰብሲ ከም ኣዝዩ ዘኽብረካን ኣብ ስራሕትካ ዝያዳ ዝፈልጦን ብቕብኣ እዩ። ሕጂ ምናልባት እቲ ፈተነታት ክህሉ ይኽእል እንድዩ፣ ናብ ህዝቢ ዘይወፀ ነገር እንተ ደኣ ሃልዩ ግን፣ እታ ሕቶስ ኣነ ግግይቲ ይመስለኒ። ዝያዳ ብቅብኣ ስለ ንፈልጠካ፣ ቅብኣታትካ ቅርጻሲ ኣይትገብርን ኢኻ ስለ ዝበልካኒ ከምዚ ትሑዝ ነገር ኣይትገብርን ኢኻ ይወፃኒ። ዋ፣ ማስ እዚ ቀጥታ ኢና ንዘራረብ ዘለና ምስለኒ ደበሳይ እሞ፣ ኣነ ከምኡ ዝበልካኒ መሲሉኒ። ከምኡ እንተዘይኮይኑ ከዓ፣ ኣይከማን። ይቕረታ፣ ይቕረታ ክንብል ወዲእና እቲ፣ እወ፣ ለካሲ፣ ይቕረታ ትብለኒ፣ ገለ ክእርመካ ፍትን፣ ይቕረታ ትብለኒ። ኣነ እዚኣ ግን ሲ ቅርጻስ ኣይትፍትንን ኢኻ ኢልካኒ እሞ፣ በዚ ሕጂ፣ ማለት ስንድር ኢለ ፍፍ ኢልካ እኳ ኢልካኒ ሓቅኻ ብርግጽ። እወ፣ ማለት ሲ ኣብ ቅድሚ ህዝቢ እንዲና ዘለና ሕጂ። ኣይትፍትን ኢኻ ኣይበልኩኻ። ኣይትፍትን ዲኻ ወይ ገለ? እስከ ድገማ እታ ሕቶኻ፣ እናንበብካ ኢኻ ሓቲትካኒ። ድገማ እሞ ደበሳይ። ድገማ፣ ብርግጽ ድገማ። ኣብ ሕራይ። እወ። ኣብ ቅብኣ ኢኻ ዝያዳ ትሰርሕ፣ ኣብ ቅብኣ ኢኻ ተወሲንካ። ነታ ዝበልካያ፣ ነታ ቁጥዓ ዝገበረትኒ ከየመሓየሽካ። ቁጥዓ የብልካን ሚካኤል፣ ስለምንታይ ትቁጣዕ እሞ? ንስኻ እኮ እንድሕር ትፍትን ኮንካ ይፍትን እየ። ኣነ ደይ ስቱዲዮኻ ዘይመምፀኢ ተቐቢለያ እንዴ? ላ እሞ እታ ሕቶ ከመይ ከም ዝሓተትካያ ተረዲኣትካ ኣለኹ ዶ? ስምዒት ከም ዝፈጠረትለይ። ኣብ ቅብኣ ጥራሕ ኢኻ ትነጥፍ። ስለምንታይ ኢኻ ቅርጻ ዘይትፍትን ኢልካኒ ይብልካኒ። ኢለካ። እሞ ካብዚኣ ሓሊፈ ደኣ እንታይ ተዛሪበ ኣነ ደበሳይ? ካብዛ ንዛረብ ኣላ ዘለና ዘይፈለጥካሲ ከመይ ቢልካ ኢኻ ትሑዝ ጌርካ ትወስዶ እወ፣ ቅርጻ ህዝብስ ዘይምፍታን? ብቕብኣ ስለ ዝፈልጠካ፣ ኣነ እውን ከም ኣካል እሞ ህዝብስ ኣብዚኣ ብቕብኣ ዲና ስለ ነናሳዕ ዝፈልጠካ። በቃ ደሓን እሞ ደይ ንዘላ። እወ፣ ኣነ ሕራይ ንዘላ ደሓን። ሕራይ። ያበታ ደሓን፣ ኣይ፣ ሕራይ፣ ብዙሕ ግዜ ሓሳባትካ ብሕብሪ ኢኻ ትገልጽ፣ ከም ቀባኢ መጠን። ካብ ኩሎም ሕብርታት ነየናይ ትፈቱ ሕጂ ንኣብነት? እዚኣ እውን ቀላል ሕቶ መስለኒ። ላላ፣ ስሓቓት በዚሑ፣ ይቕረታ በዚሑ፣ ገለ ብለካሲ። እንታይ፣ ንምንታይ? Thank you very much። እዚኣ መዘንግዕ ካሜራ ምዃና ጸዊቶምልና እንዲዮም፣ ኣነ ኣብ መንጎ እየ ፈሊጠያ፣ ገርመካ። ኦኬ፣ ሕራይ፣ thank you very much። እንታይ ኣነ ከም ርዳእ ተረዲእና ኣሎ። ስለምንታይ ኢኻ ከም ዘለኻ ኖ፣ ኖ፣ እቲ መልሲ ክብድ ክብድ ብምባሉ ከቢዱ ወይ ንውልቀይ ንስኻ ሕጂ ከም ሓደ ገዲም፣ ዋላ ሓንቲ ክሳይ እኮ እዩ ትምልሶ ኣለኻ እኮ፣ ግን ካልእ ሕቶ ስለ ተጸበኻ ክትኮን ትኽእል ይብል ኣነ። እንታይ ካልእ ሕቶ? ምናልባት እዚ ሕቶሲ ፍልይ ኢሉ እኳ ከይከውን፣ ንሕናሲ፣ እወ። ክትሕተት ኢሎምኒ፣ ኣብነታት ዝኸውን ስራሕ እኮ ኣምፅኤ እወ። ዮናስ፣ ኖ። ይርእዮ ነዚ ኣለኹ። ዝምልከት ሕቶ ግን ትሓተኒ ኣለኻን፣ ኖ። ኦኬ። ሓንቲ ጸገም ዘለዎ ኣይኮነን። ሓንቲ ትምልሶ ትምልሶ። እታ ዝኸበረት ስራሕካ ኣብዚ ናይ ቅብኣ ክንደይ ኣውፅያትልካ ወይ ክንደይ ሸይጠያ ትብል? ነዚ ቀሪብካለይ ዘለኻ ሕቶታት ዘለዋ ምትእስሳር ንገረኒ። ኣነ ሓንቲ ቅብኣ ስለ ዘለኻ፣ ቅብኣ እንዲኻ ዘለኻ። እቲ መሸጥኡ እንታይ ንዓይ ጥራሕ ከም ቀባኢ ዝምልከት ዶ ኣይኮነን? ኖ፣ ንኻልእ እውን ኣብነት ክኸውን፣ ምናልባት ካልኦት ንምንታይ ክስዕብዎ። ኣብነት? ኣብነት ዝኸውን እቲ ስራሕ እዩ። ኣብነት ዝኸውን እቲ ኖ፣ ሰሪሕካ ገለ ትረኽበሉ ክኸውን ኣለካ እኮ። ዝኾነ ሰብ ሰሪሑ ከሲሩ። ከምኡ ድዩ ርእስትና? ኖ፣ ኖ፣ እግረ መንገድና ንሓቶ ዘለና እኮ እዩ። ዋላ ሓንቲ ሳይ ዘለዎ ኣይኮነን። እግረ መገዲ ካብዚ ኩሉ ሕቶታት፣ ካልእ ሕቶ ተሳኢኑ ብዛዕባ ስራሕተይ ዝኾነ ነገር ከይበልካንስ ክንመጽእ እኮ ብዛዕባ ኢና። ሓደ ስርሐይ እንታይ ኖ፣ ኖ፣ ሸይጠ ናብኡ ክንመጽእ ማለት ኢና። ጸገም ዘለዎ ኣይኮነን። ክንመጸካ ኢና ናብኡ። እዚ እውን ሒዝካዮ መጺኻ እኮ ኣለኻ። እዚኣ እውን ቀላል ሕቶ መስለና። ነታ ዝኸበረት ስራሕ፣ እቲ ናይ ቅብኣ ዝበሃል ሲ፣ ቀቢእካ ጥራይ ስቕ ኢልካ ተቐምጦን ትወግኖን ኣይኮነን። I don't know። ምስኡ ስራሕ ትሸጦ፣ ገለ እታዊታት ትረኽበሉ፣ ሓገዝ። ዝኾነ መእተዊ እንተጸበቅካላ፣ ዝኾነ ደሓን፣ ጸገም ዘለዎ ኣይኮነን። እቲ ክትምልሶ ዘይደሊ ሕቶ ክንሓልፎ ንኽእል ኢና እኮ። እቲ ዝያዳ ትምስጠካ ቅብኣ፣ ብዛዕባ ክንዛረብ ንኽእል ዶ? ኣበየናይ ግዜ፣ ንምንታይ ዕላማ፣ ንምንታይ እትገልጽ ነይራ? ጽቡቕ ሕቶ እዩ። ማለት ከምዚ ኣጋጣሚ ክፍጠር ከሎ ክትሕተቶ እትጽበዮ፣ ክሓተካ ሰብ እትጽበዮ ዓይነት ሕቶ እዩ። ግን ኣነ ኩሉ ሻዕ እንታይ እየ ዝብል፣ እታ ዝፈትዋ ስርሐይ እዚኣን እቲኣን ክብል ቁሩብ ጽግም ይብለኒ እዩ። ማለት ነዚ ቃለ መጠይቅ ክንብል መታን ስለ ዝሓተትካኒ ጥራሕ ከኣ ንዓኻ ባህ ዝብል መልሲ ክህበካ ምእንቲ ክብል ልክዕ ዘይኮነ ነገር ክዛረብ ኣይደልን እየ። ኢሳያስ ናይ ስፖርት ጋዜጠኛ ኢኻ። ካብተን ኩለን ዝቐረብካያ መደባት ኣየነይቲ መደብ ዝያዳ ከምኡ ተተሓተትካ እንታይ ክትብል? ኣላትኒ። ኣላትኒ ክገርመካ። ደሓን ዕላል እንተመሰለ እውን ኣይጽላእን ንገረኒ። ማለትሲ ካብቲ ኩሉ ዝቐረብካዮ መደባት እታ ዝያዳ ጋዜጠኛ ኮይነ፣ ለካሲ ንስኻ ይኾንካን እኮ ንዓኻ ባህ ዝብል፣ ንዓይ ባህ ዝብለኒ እኮ ክነግረካ እኽእል እየ። እቲ ዝቕርቦ ስራሓት ግን ኣብ ዕትሮ ክዓጽዎ ኢለ ኣይኮንኩን ዝቕርቦ፣ ንህዝቢ ክቕርቦ ኢለ እየ። እቲ ህዝቢ እንታይ ይፈቱ፣ ኣይነ ምፍታውካ ምስኡ ክተኣሳሰር ዘለዎ ይመስለኒ እሞ፣ ንመልስኻ ዕንቅጽ ኣቢለካ ክኸውን እየ፣ ግን ብውሕዱ ንስኻ ትኽእል ትኸውን ከም ጋዜጠኛ፣ ኣነ ግን ኣይኽእልን እየ። እሺ፣ ጸገም የለን። ምናልባት እቲ ተመክሮ ምስ ትምህርቲ ተወሃሂዱ ክመጽእ እንከሎ ዝያዳ ብስለት፣ ዝያዳ ዕምቀት ክህልዎ ይኽእል እዩ። ንስኻ እውን ከም ምኩር ስነ ጥበባዊ መጠን ብዙሕ ተመክሮ ኣጥሪኻ ኢኻ። ኣብ ትምህርቲ ኸ ከምቲ ኣቐዲምካ ዝጠቐስካሉ ዕሙቕ ኢልካ ዝቐሰብካዮ ትምህርቲ እንተሎ፣ ብሕጂ እውን ትሓስቦ እንተሎ፣ ምስ ድሌታትካ እውን ክተኣሳሰር ይከኣል ይኸውን። እንታይ ኣሎ እስኪ ነዚ ዓውዲ እዚ ዝያዳ ካብ ዘለኻዮ ንላዕሊ ንምድንፍዑ እትሰርሖ ነገር እንተሎ? እዛ ሕቶ ብዛዕባ ቅብኣ ድያ ብዛዕባ ትምህርቲ? እንታይ ልብለካ ሲ ክንፅረለይ ዝደልዮ ነገራት ኣሎ ኖ? ትሓተኒ ዘለኻ ብዛዕባ ቅብኣ ድዩ ብዛዕባ ትምህርቲ? ከምቲ ናይ ዓንተወይ ከምቲ ገለ እዚ ከይበልና ትኽእልና ናብታ ፖይንት። ተኽኢለ ዳሕራይ እሞ ምኽኣልካ ኣለዎ ክሕፅሮስ ይፍትን እኮ እየ። ብዛዕባ እዚ ናይ ዓድና ዝውቱር ዝኾነ ስታይል ክንዛረብ ንኽእል ዲና? ዝበልካ? እሳ ኣኽላ። ከተዕገርግረና ከምኣ ገይራ ተቆጥዓኒ ነገር የብለይን ኣነ። ኣኽላ። ኪንኡ ከዓ ክምልሳ ኣይኽእልን። ሚካኤል፣ ናብቲ ትቕፅል ሕቶና ክንሰግር ደሓን። ኣብ ሃገርና እዚ ሪያሊዝም እናጠፍአ ይኸይድ ኣሎ። እንታይ ክግበር ኣለዎ ትብል? ዝድንፁ ነገር እዩ። ብጣዕሚ ተስሕቕ ሕቶ እያ እዛ ቀሪብካ ዘለኻ ሕቶ። ስለምንታይ እያ ተስሕቕ ዝገብራ መስለካ ደበሰ? ሪያሊዝም ኣብዚ ሃገር ጠፊኡ ዝበለ መን እዩ? ኣለካ ድዩ ብመፅናዕቲ ዝተደገፈ፣ ብግዜ ዝተደገፈ መፅናዕቲ ኣሎ? ከም ጋዜጠኛ ኮንካ ከምዚ ኢልካ ክትሓተኒ ከለኻ ሪያሊዝም መን እዩ ከምኡ ኢሉ? ሪያሊዝም ክንብል ከለና እቲ ክውንነታዊ ስራሕ ማለት ዘይኮነን። ሙሽ ነታ ገረብ ገረብ ምምሳል፣ ነታ ኣጉዶ ኣጉዶ ምምሳል፣ ነቲ ሰብ ሰብ ኣምሲልካ ምቕራብ ማለት ደይ ኣይኮነን። ሪያሊዝም ንብሎ ዘለና እንተኽኢልካ ክሳዕቲ፣ ነቲ ውድዓዊ ዓለም ወይ ነቲ ቪዥዋል ሪያሊቲ ንብሎ ኣጸቢቑ ዝተጸግዐ ስራሕ ምቕራብ ማለት ደይ ኣይኮነን። ከምኡ እንድሕር ኮይኑ፣ ኣብ ኤግዚቢሽናት በጺሕካ ኣይትፈልጥን ኢኻ ማለት ደበሳይ ወልዱ። ኣይ፣ ርእየ። ከመይ ቢልካ ደኣ እንድሕር ትርኢ ኮይንካ፣ ምናልባት እዚ ናይ ብዙሓት ሪያሊዝም ርእይቶ ናይ ሰባት እውን ናትካ ርእይቶ ኣነስ እንታይ ኣብዚ ዝምልከት? ሕቶይ እኮ ሓተካ ኣለኹ ሚካኤል። ኣነ ተን፣ ከምኡ ስለ ዝኣመንኩ ሓተካ ኣለኹ። እሞ ጌጋ እያ ትሕቶ። ኣብ ሃገርና ሪያሊዝም ተዳኺሙ ወይ ሞይቱ ትብሎ ዘለኻ፣ ልክዕ ነገር ስለ ዘይኮነ፣ ልክዕ ሕቶ ከዓ መልሲ ክትበሉ ትኽእል ኢኻ። ልክዕ ዘይምዃኑ ምንጋር ጥራሕ እያ እታ መልሳ። ስለዚስ ኣይጠፍአን ኣሎ። መልሰልካ እኮ እየ። እወ። ኣብ ምድጋም ክጋገየልካ፣ ትፍትን እንድሕር ኣለኻ ትጋገ ኣለኻ ከም ጋዜጠኛ። ናይ ልበ እየ ዝነግረካ ዘለኹ ደበሳይ። ኣነ እዚ ትሓቶ ዘለኻ ሕቶ ሪያሊዝም ሞይቱ ዶ ዋላ ተወጊኑ ዶ ትብሎ ዘለኻ ልክዕ ምዃኑ ዝድግፉ ሓበሬታታት ከይሓዝካ ስለ ትሓተኒ ዘለኻ፣ እታ ሕቶኻ ጌጋ እያ ምባል ጥራሕ ንዓይ መልሲ እያ። ስለዚ ስታ ናትካ እምነት ጥራሕ ተትገልጸለይ ጽቡቕ ነይሩ ሚካኤል ማለተይ። ንዓ እንደ ዝገልጽ ዘለኹ። እዋ። ጌጋ እያ፣ እታ ሕቶ ጌጋ እያ። ሕራይ ሓደ ካብቲ ንኣብነት ንሰኣልትና፣ ድራማ፣ ቅብኣ፣ ሓፂር ዛንታ፣ ግጥሚ፣ ኖብል፣ እዚ ኩሉ ትፅሕፍ ኢኻ። ግጥሚ? ግዜኻ? ኖ፣ ኖ። ግጥሚ? ግጥሚ ኢልካ ግጥሚ ድሕጂ ይበልካ? ኢለ። እሞ ኣነ ኣበይ ገጢመ ርኢኻ ንፈልጥ? እዋ፣ ሚካኤል ስነ ጥበባዊ እንዲኻ? ኣካል ናቱ እንድዩ እዚ ንገልጾ ግጥሚ። ዘለና እዚታት። ስለዚ ደሓን ግዜኻ ብኸመይ ኢኻ ትመቃቁሎ እያ እታ ሕቶይ። ግን ግጥሚ ሓዊሳ ንሓንሳእ ንዓኻ ክትጥረ እንትሓስብ ዘለኻ ማለት እዩ። ኣይኮነን፣ ግጥሚ ኢልካኒ። ኖ፣ ብዙሕ፣ ግጥሚ ኣነ ግጥሚ ብዙሕ ክቡር ስራሓት ኣለካ ሚካኤል። ግጥሚ ኣካል ዘይካ ምጽሓፍ እዩ እቲ ደበሳይ? ግጥሚ፣ ኣካል ናይ ድርሰት እዩ። ኣነ ግጥሚ ዘይገብር ሕሱ ከመይ ቢልካ ገጣማይ እዩ ኢልካ? ደሓን ናብታ ሕቶይ ዲና ኣትሞ። ግዜኻስ ከመይ ትመቃቁሎ? ብኸመይ ትከኣሎ ነዚ ኩሉ እዚ ዓበይቲ ስራሓት ማለት እዩ? ምስቲ ናይ ጋዜጠኝነት እንብሎ ዘለና ኩሉ ነገራት እውን ዝጋጠም እውን ኣይመስለንን። ንስኻ ነዊሕ ግዜ ኢኻ ትፈልጠኒ፣ ገጢመ ዘንበብክዎ ወይ ገጢመ ናብ ህዝቢ ዘቐረብክዎ ነገር፣ ከምዚ የለን እናፈለጥካ ሲ ኣብ ግጥሚ ኣብ ገለ እንታይ ክኸውን እዩ ዘይኮንክዎ? ነገር ሕጂ ንዓኣሲ ዝልል ኢልናዮ እኮ ኢና ሚኪኤለ፣ ድራማ ትገብር ኢኻ፣ ቅብኣ ትገብር ኢኻ፣ ሓፂር ዛንታ ትገብር ኢኻ። እዚ ብዙሕ ጠቒሰ ከለኹ ሲ ነታ ግጥሚ ጥራይ ሒዝካያ እሞ ዘጌጋ እንድያ። ዘሊልካያ እሞ እታ ሕቶይ ግን ኣብ ምግጣምካን ዘይምግጣምካን ዘይኮነሲ ግዜኻ ንዓ ገሊኡ ተጋግየ ኣዝዩ ሰፊሕ ግዜ ከሎ ዝምልሰልካሲ ተጋግየ እየ ንዓ ተትብለኒ ይርዳእኒ እሞ ገጣማይ ናተይ ጌጋ ምባል ሕራይ ተጋግየ ጌግኡ ዝቕበል በቃ ሰብ እኮ ኣነ ጽቡቕ ነገር እዩ። ጽቡቕ። እዋ። ጽቡቕ። ንመጀመርታ ስለዚ ግዜ ኣብታ ሕቶይ፣ ኣብተን ዝቐረብካየን ሕቶታት ንመጀመርታ ግዜ ተጋጊኻ ኣዘኪረካ ክነሰይ ልክዕ ተጋግየ ኣለኹ ዝበልካያ ሕጂ እያ። ጽቡቕ ይምልሰልካ፣ በዚ መንፈስ ክምልሰልካ ጽቡቕ ይግባኣኒ እዩ። ሕራይ። ግዜኻ ኣበይ ትመቓቕሎ እንድሕር ኮይኑ፣ ከም ዝኾነ ስነ ጥበባዊ እቲ ግዜ፣ እብለካ ዝያዳ ኣብ ቅባኤ ዘሕልፎ ግዜ፣ እትን እትን ይወጣጥጠኒ፣ እትን እትን ይመቓቐለኒ ዝብሎ ካልእ ዓበይቲ ንጥፈታት እውን የብለይን። ስለዚ ንቅብኣ ዝኸውን፣ ኣኽል ታርፍ ግዜ ኣለና። ካብዚ ዘፍርዮ ዘለኹ ስርሓት ንላዕሊ ዝበዝሕ፣ ዝዓሙቕ፣ ዝጽብቕ ክገብር ከኣ፣ ከም ሓደ ስነ ጥበባዊ። ቅብኣ ንዓኻ እንታይ እዩ? ኦኬ። ቅብኣ ንዓኻ እንታይ ማለት? እንታይ ማለት? ከም ምንታይ ኢኻ ትገልጾ? ዝበዝሕ ግዜስ ከምኡ ይብሉ እዮም። ደርፊ ንዓኻ እንታይ እዩ ይብልዎም? ሙዚቃ ንዓኻ እንታይ እዩ? ህይወተይ እዩ ይብሉ እዮም ብዙሕ ግዜ። ሕጂ ንዓኻስ ቅብኣስ እንታይ እዩ? ከም ህይወተይ ኢልካ ዲኻ ትገልጾ? ከም ኤክስፕሬሽን እዩ። ምስኡ ምትእስሳር ኣለካ ምስ ቅብኣ፣ ከም ቅብኣ መጠን። ኣነ ዝገርመኒ ፍሉጥ ዝመልሱ ሕቶ ህይወተይ እዮም ዝብሉ እወ። ካልኦት ገጠምቲ ዶ ካልኦት ደረፍቲ ትብሎ ከምዚ መልሱ ትግምቶ ወይ ትፈልጦ ነገር ስለምንታይ ትሓተኒ? ኖ፣ ንዓኻ እምበር ዝብሉ ኣለዉ እየ ዝብለካ። ኣበይ ኣሎ ብዛዕባ ናይ መወዳእታ ነገር ካልኻ ትሓተኒ ዘለኻ? ክንቅጽል ኢና፣ ወላ ሓንቲ ጸገም ዘይብሉ። እዚ እኮ ልሙድ ሕቶ ኢና ንሓትት ዘለና። ቅብኣ ንዓኻ እንታይ እዩ? እዚ፣ ከም ቀብኣይ፣ ቅብኣ ንዓኻ ሲ ከመይ ትገልጸለይ? ድርሰት ንዓኻ እንታይ እዩ? ላ፣ እወ። ናይ ሕቶ ሕቶ እያ ላ፣ ላ፣ ማለት ኣይኮነን። ስለምንታይ እዚ ኩሉ ተዛሪብና ከነብቅዕ፣ ናይ መወዳእታ እናበልካያ ዝብላዕ ሕቶ ጌርካ ትዓጹ ቅብኣ ንዓኻ እንታይ እዩ? ብዛዕባኡ ዶ ኣይኮናን ክንዛረብ ጸኒሕና? እወ እሞ። እሞ ስለምንታይ ተመሊስካ ቅብኣ እንታይ እዩ ንዓኻ? ከምዚ ካልእ ህይወተይ እዩ፣ ብዘይብኡ ክነብር፣ ከምኡታት መልሲ ክሰምዕ ትደሊ ኣይመስለንን፣ ከም ጋዜጠኛ፣ ከም ደራሲ። ንኸምኡ ድዩ? ንኸምኡ ጥራሕ ዘይኮነ፣ ሚካኤል፣ ኣነ ዝህቦ ትርጉም ቅብኣ ከም ተዓዛባይን ንስኻ ከም ቀባኣይን ኣዝዩ ይፈላለ እንድዩ። እሞ እቲ ትፈልጦ ብዛዕባ ቅብኣ ደኣ ዘይትነግረና ደበሳይ? ማለት ሲ ዝዓመቐ መልሲ እኮ እየ ደልየ፣ ካልእ ኣይኮነን። ካባኻ ዝዓመቐ መልሲ ስለምንታይ ስለ ቅብኣ ዝደለኹ እየ። ብዛዕባኡ ክንዛረብ ጸኒሕና ከባቢ ርብዒ ሰዓትን ፍርቂ ሰዓት ዝጽጋዕንሲ፣ ከመይ ቢልካ ኣብ መዛዘሚ ሕቶታትካ ቅብኣ ንዓኻ እንታይ ማለት እዩ ትብለኒ? እንታይ ሚካኤል፣ ማለተይሲ ክትምልሰለይ እንድየ ሓቲተካ፣ ንዓይ ዘይኮንካ ከተዋጥረኒ ወይ መሊስካ ትሓተኒ። ቅብኣ ንዓኻ የዋጥር ኣለኹ ድየ? እወ። ላ፣ ኣይዋጠርኩም። ብዙሕ ኖ፣ ማሲ ካብ ብዙሕ ሕቶታተይሲ ቁሩብ ዝሃደምካ ኮይኑ። ደላ ወላ ሓንቲ ኣይሃደምኩን። ዘህድም ምኽንያት ወላ ሓንቲ የብለይን። ናትካ ናይ ኣቀራርባ ሕቶ ጸገም ከም ዘለዎ ኣብ ነፍሲ ወከፍ ሕቶታትካ ግን ኣዘኻኺረካ። ነዚ ዝምልከት ወላ ሓንቲ ኣይሓተትካኒ። ነዚ ሒዝካ ምጻእ እየ ተባሂለ ኣነ። ብዛዕባ እዚ ሓቲትካኒ? እወ፣ ግን ስለዚ ጠቕሊልካ፣ ጠቕሊልካ ኣቐዲመ ሕቶታተይ ወዲእካ፣ ኣነ ምውድኡ እቲ ሕቶታትካ እዩ ዘሕርቐኒ። ረእዮ ደበሳይ፣ እዚ ኩሉ። ንሓሪቕካ ጀሚርካ ካብ እዚ ኩሉ፣ መጀመርታ እዚ ኩሉ ረእዮ፣ እዚ ምርዳእኒ ኩሉ፣ ይከኣለን። ወዲአዮ ሕቶይ ትብል ኣለኻ። እሞ ኣዋዳድኡ ኸዓ ከም ደበሳይ ብዘይጽበዮ መገዲ ወዲእኻዮ፣ ንዝኾነ ነገር ከየልዓልና። ቅብኣ ንዓኻ እንታይ እዩ? ማለትሲ ከመይ ክምልሰልካ ኢኻ ደለኻ? ኣንፊ በል ሃበኒ። ኣንፊ ሃበኒ። ትምልሶ ንስኻ ኢኻ ክትምልሰለይ ዘለካ። ኣነ ኣንፊ ኣይኮንኩን ክህበካ ዘለኒ። ካባኻ ግን ቅብኣ እንታይ ምዃኑ ክመሃር ደሊ ኣለኹ። እንታይ እዩ ቅብኣ ንዓኻ? ብዛዕባ እንታይ ኢና ክንዛረብ ጸኒሕና ዝሓለፈ ነዊሕ ግዜ? እዋ፣ ብዛዕባኡ ኢና ክንዛረብ ጸኒሕና። ግን ኣብቲ ዓሚቕ ትርጉሙ ክትገልጸለይ ደልየ ሚካኤል። ሶሪ። ኣነ ከምዚ ፍሕሽው ዝበለ ቃለ መሕትት ትሓትት ዘለኻ መሲሉኒ፣ ዕሙቕ ዝበለ ነገር እንተደሊኻ፣ ኣብዚ ሓደ ነቲ ነፍሲ ወከፍ ቃላታት ናይ ቅብኣን ስነ ጥበብን ዝትንትን ሓሳባት ኣሎ። ብእንግሊሽ ከንብበልካ እየ። ቅብኣ እንታይ ማለት ምዃኑ። ሰማዒና ግን፣ ኣነ ንዓኻ እየ ዝርእየካ ዘለኹ፣ ንስኻ ኢኻ ትሓተኒ ዘለኻ፣ ምኽንያቱ ኣብ ቴሌቪዥን ኢና ዘለና ሚካኤል፣ ብቐጥታ ዝመሓላለፍ ዘሎ መደብ። ኤግዚቢሽን ማለት እዩ። እቲ ዝያዳ ዝኸበረ እትብሎ ቅብኣ ናትካ ኣብ ዝተሸጠ ነይነይቲ ትመስል፣ ነይናይ ዕላማ ዝወቕዐት እያ? ኣነ እዚ ቃለ መሕትትና ኣርእስቱን ዕላምኡን ክንጸረለይ ይደሊ እየ። ብዛዕባ ሸቐጥ ኢኻ ትዛረበኒ ዘለኻ፣ ብዛዕባ ቢዝነስ። ስርሐይ ክሳዕ ክንደይ ዋጋ ከም ዝሸጥኳ ንዓኻ ይኹን ዝኾነ ብኸመይ መገዲ ዋኒን ይኸውን? ከመይ ገይሩ ምልከቶ? ንግደፋ። ይገደፍ። እወ፣ ንግደፋ። እምበኣር፣ ኢሳያስ፣ ኣጋጣሚ በዓል ናጽነት ክግበር ዝጸንሐ። ጨብጦ፣ ብውሕድ እዚኣ። ተረቲኻ፣ ተረቲኻ። እምበኣር፣ በጋጣሚ በዓል ናጽነት ንዓኻ ጥራይ ኣይኮነን፣ ዋላ ንዓይ ከማን። እምበኣር፣ እዚ ክንገብሮ ዝጸናሕና ቃለ መሕትት በጋጣሚ በዓል ናጽነት ካንዲድ ካሜራ እዩ፣ ደበሳይ ወልዱ። ኣቤት፣ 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 ሰይ፣ ሰይ፣ ሰይ። ዞበላለይ፣ ኣይ፣ ዞበላለይ፣ ዞበላለይ፣ ኣይ፣ ደቂ ዓደይ። ዝለሉለይ፣ ደቂ ዓደይ፣ ዝለሉለይ። ኣብዚ ናይ ካልኣይ ክፋል መደብና እምበኣር፣ ጋዜጠኛ ስነ ጥበባዊ ሙሴ ባባ ሓሊብ ኣብ ናይ ፌስቡክ ሕሳቡ ነቲ ሕጂ ኣብ ጸወታታት ፕሪምየር ሊግ ዓዲ እንግሊዝ ኣብ ቀዳማይ ዓመቱ ብሉጽ ብቕዓት ዘንጸባርቕ ዘሎ ኤርትራዊ ሽወደናዊ ኣሌክሳንደር ኢሳቕ ዝገጠመሉ ግጥሚ እያ። ከም ዝፍለጥ፣ ኣሌክሳንደር ኢሳቕ ኣብ 2018 ናብ ኤርትራ ከይዱ ናብ ግራስሩት ህጻናት ኩዕሶ እግሪ ዝምዕብሉ ዘሎ ቦታ በጺሑ ነይሩ እዩ። እዚ ኤርትራዊ ዜጋ ሽሕ እኳ ዜግነት ናይ ሽወደን ተዋሂብዎ ኣብ ሃገራዊት ጋንታ ሽወደን ይጻወት ይሃሉ፣ ከም ቢንያም ግርማይ ኣብ ቅድድም ብሽክለታ ሓበንና ዝኸውን ዘሎ፣ ኣሌክስ እውን ብተመሳሳሊ ሓበንና ኣብ ኩዕሶ እግሪ እዩ። በሉ ናብታ ግጥሚ ከነብለኩም። ብኸመይ ሓደ ኩዕሶ ትቐልዕ፣ ጂን ይጸፍዕ፣ ንስኻ ትፍጋእ፣ ዓሚረ ይድፋእ፣ ንስኻ ወትሩ ጉያ፣ ኣነ ምስ መለክያ፣ ትሓርሶ ንሜዳ፣ ኣነ ይንህር ንኹዳ፣ ብኸመይ ሓደ ኣነን ንስኻን። ሓዘኒ ሓዘኒ ኣሌኮ፣ ሒዘ ኣለኹ ፊያስኮ፣ እንተ ኣፍሰስካ ደም ርእሰይ ይሓምም፣ ዘመሳስለና ደምና፣ ኤፐ ሓንቲ ማህጸንና። ዘመሳስለና ደምና፣ ኤፐ ሓንቲ ማህጸንና። ኣሌክሳንደር ኣንታ ጅግና፣ ብእውነት ጸባ ናሲኻና፣ ወሪዳዊ ኤሪትራና፣ ኣዳም ጉላ ተሓቢና፣ ብሒትካየን ማዕከን ዜና፣ ኩላ ኣሌክሳንደር ኮይና፣ ኩላ ኢሳቕ ኢሳቕ ኮይና፣ ኩላ ኢሳቕ ኢሳቕ ኮይና። ሜዳታቶም ሓሪስካዮ፣ ድፋዓቶም ኣፍሪስካዮ፣ ተተኪስካ ዘይትምሕር፣ እናዓወትካ ትፈሓሕር፣ ንገላገልቲ ክርእዩኻ፣ ከምዛ ቁሪ ዝፈርሑኻ፣ እቶም ጸዓዱ ወዶም ጓሎም፣ ኣሌክሳንደር ይብሉ ኩሉ፣ ኢሳቕ ኢሳቕ ይብሉ ኩሉ፣ ኣሌክሳንደር ይብሉ ኩሉ። ለለይ ለለለይ፣ ለለይ ለለለይ። ኢሳቕ ሓወይ በዓል ስረ፣ ንምክልኻል ኮንካ ሕረይ፣ እቲ ዘይልከፍ ዝመረረይ፣ ወላድካ ወተኾመረይ፣ ክደርፈልካ ኣነ ባዕለይ፣ ኣንታ ጅግና ወዲ ኤረይ፣ ደስ ኢሉኒ ንንደኣለይ፣ ኣንታ ጅግና ወዲ ኤረይ፣ ለለይ ለለለይ፣ ለለይ ለለለይ። ኣቤት፣ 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 ሰይ፣ ሰይ፣ ሰይ። ዞበላለይ፣ ኣይ፣ ዞበላለይ፣ ዞበላለይ፣ ኣይ፣ ደቂ ዓደይ። ዝለሉለይ፣ ደቂ ዓደይ፣ ዝለሉለይ። ሕጂ ኸኣ ተዘክሮታትኩም ንምሕዳስ፣ ስነ ጥበባዊ ኮሜድያን ግርማይ ዮሃንስ ሳንዲያጎ ንሰብ ኣስመራ ማሰ ካብ ዝበለሎም ክልተ ዝተፈላለያ ማሰታት ኣየነይቲ ቅንዕቲ ኮይና ትስምዓኩም? እስኪ ኣብ ኮመንት ተኻትዑላ። ኣንቱም ሰብ ኣስመራ፣ ሰብ ኣስመራ፣ መን ኣሎ ብዘይካኹም ሰብ ኣስመራ? ሰብ ሃብቲ እንዲኹም ሰብ እንጌራ፣ ጽሩያት ከም ጣልያን ከም ስኞራ፣ ተመሓድርዋ እንካ ምድረ ባሕራ፣ ብሰማይ ትገሹ ብኣሞራ፣ ሰብ ኣስመራ፣ ኣንቱም ሰብ ኣስመራ፣ ሰብ ጎተና እንዲኹም ሰብ ሽራራ፣ ሰብ ሰልዲ እንዲኹም ሰብ እንጌራ፣ ንዓድና እንዲኹም መማህራ፣ ኣንስትኹም ውሕልነት ዘሕድራ፣ ኣወዳትኩም ሰብ ሽቶል ጭማራ። ሰብ ኣስመራ፣ ኣንቱም ሰብ ኣስመራ፣ መጽሓፍ ዝዓርክኹም ከም ደብተራ፣ ጽኑዕ ዝኺዳንኩም ከም ኣብርሃም ሳራ፣ ልቦናን ፍልጠትን ኣባኹም ሰፈራ፣ ለውሃትን ጽድቅን ኣባኹም ሰፈራ፣ ስራሕን ልዝብን ኣባኹም ሰፈራ። ኣንታ እዛ ዓድኹም፣ እዛ ኣስመራ፣ ኣብ ማእከል ዓድና ከም ገበራ፣ ነዞም ከምዚ ኸማይ ጥዕምቲ ነቢራ። ጓል እሞ ሃቡኒ ዝምድና ኸትርራ፣ ንዓይ እንካ ሊላይ ንዓኹም መንከራ። ኣንቱም ሰብ ኣስመራ፣ ሰብ ኣስመራ፣ ዓዲ ብዘይ ብኣኹም ዓይና ዒራ፣ ማርያም ትሓልኹም ብመንፈራ፣ ረቢ ይሓልኹም ካብ ዓዘራ። ዓሽ እንተኢልኩም፣ እንተዘየሎ ግን፣ ኣንታ እዞም ሰብ ኣስመራ፣ ሰብ ኣስመራ ከኣ ንብለኩም። ኣንታ እዞም ሰብ ኣስመራ፣ ሰብ ኣስመራ ዶ ክብል ሰብ እዞም መኳንንቲ፣ ብቖጸራ ዝርከቡ ከም ቆነንቲ፣ ስራሕ ይወፍሩታ ጋሕጋሕ ለይቲ፣ ገሊኦም ዋርድያ፣ ገሊኦም ጸሓፍቲ፣ ኣብ ኦፍቾ መዓሎም ኣብ በዓቲ፣ ወረቐት ግራቶም፣ ቀለሞም ናውቲ፣ ስጋ ዝቐለቦም ከም ኣኽልብቲ፣ ኣብ ገዛ ዝሸኑ ከም ድንስቲ፣ ኣብ ገዛ ዝሸኑ ማለት ሽቓቕ ማለት እዩ። ኣቓርሽ ዘመዶም ክንዲ ሓው ክንዲ ሓውቲ፣ እዞም ኣስመራ፣ እዞም ሰብ ኣስመራ፣ ሰብ ኣስመራ፣ እንትርፎ ኣረቂ ዘይከዱ ስጉምቲ፣ ነዳዲ ዝሰትዩ ከም ጠሓንቲ፣ ከም ጓል ሕድርትና ዘወን ዝብሉ ለይቲ፣ ጨና ዝሕጸቡ ከም ጠንቆልቲ፣ ኩሎም መንጎ መንጎ ኣይድኽነት ሃብቲ፣ ጽላለ ዝመጾም ባሕቲ ባሕቲ፣ ግዜ ደሞዝ ማለት እያ እዚኣ። ጽላለ ዝመጾም ባሕቲ ባሕቲ፣ ኩሎም መንጎ መንጎ ኣይድኽነት ሃብቲ፣ ንሳቶም ኣብዑር እተን ኣንስቶም ከብቲ፣ ኣዋልዶም ስርኤል ደቆም ሸጣውንቲ፣ ሰብ ኣስመራን ከብትን ክልቲኦም ሓንቲ፣ ኧረ እንቋዕ ኣይኮና መዋስብቲ፣ ረቢ ሓጊዙኒ ናይ ኡነቲ፣ ደሓን ኣውዒሉኒ እዝግሄር ክፈቲ፣ እዝጊ ዝጸልኣሉ ኣባኹም ዝኣቲ። ሰብ ኣስመራ። ምሳና ክሳብ መወዳእታ እዚ መደብ ስለ ዝጸናሕኩም እናመስገና፣ ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ፣ ሰሰናዩ። ኣቤት፣ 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 ሰይ፣ ሰይ፣ ሰይ። ዞበላለይ፣ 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 ደቂ ዓደይ። ዝለሉለይ፣ ደቂ ዓደይ፣ ዝለሉለይ፣ ደቂ ዓደይ። ዞበላለይ፣ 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 ደቂ ዓደይ። ዝለሉለይ፣ ደቂ ዓደይ፣ ዝለሉለይ፣ ደቂ ዓደይ። ዘው በላለይ፣ ዘው፣ ዘው። ዝለሉለይ፣ ዝል፣ ዝል። ዘው በላለይ፣ ዘው፣ ዘው።